እዋናዊ መግለጺ ኣብ ጉዳይ ዓወታት ማዕበል ብርጌድ ንሓመዱ ኖርወይ። ብቐዳምነት ነዚ ተረኺቡ ዘሎ ዓወት ኣብ ባይታ ክውን ንክኸውን የዕንቲ ፖለቲከኛታት ኖርወይ ንሓቂ ከማዕድዋ ለይትን መዓልትን ዝጸዓርኩም፣ ብቐንዱ ድማ ንኹሉ ዝመጸ ይምጻእ ኢልኩም ኣካልኩም ዘኸፈልኩም ተቓለስቲ ብስም ኩልና ብርጌዳውያን እንቋዕ ደስ በለና ክንብል ንፈቱ። ቀጺልና፣ እዚ ሎሚ ተረኺቡ ዘሎ ዓወት እኩብ ድምር ናይ ነዊሕ ዓመታት ቃልሲ እኳ እንተኾነ፣ ብቐንዱ ግን ተሳትፎ ናይ ሰማያዊ ማዕበል ብርጌድ ንሓመዱ እውን እዩ። ጉዳይ ኤርትራውያን ኣብ ኖርወይ ተደጋጋሚ ግዜ ኣብ ባይቶ ኖርወይ በጺሑ እዩ። እንተኾነ፣ ከምዚ ናይ ውጥን ፕላን፣ ሃንድሊንግስፕላን ገይሩ ብፍጥነት ኣብ ሓደ ዓቢ ኣጀንዳ ባይቶ ኖርወይ ዝኾነ ግን ዳርጋ የለን። እዚ ድማ ስቕ ኢልካ ዝመጸ ዘይኮነስ፣ ውጽኢት ዝኸፈልናዮ ዋጋን ሓበራዊ ስራሕን እዩ። ሎሚ ዕለት 19 ወርሒ 3 2024 ባይቶ ኖርወይ ብዓብላሊ ድምጺ ጉዳይና ብዕቱብ ክተሓዝ ውዱእ ውሳነ የሕሊፉ ኣሎ። እዚ ማለት ግን፣ ወላ እኳ ዝተወሲኑ ዘሎ ውሳነ ሙሉእ ብሙሉእ ከምቲ ዝተጸበናዮ እንተኾነ፣ ንትግበርኡ ዝምልከት ግን ብዙሕ ዕዮ ይጽበየና ምህላዉ ብጥብቂ ክነዘኻኽር ንፈቱ። ኣካልና ክንከፍል ፊት ንፊት ኣብ ቅድሚ ፖሊስ ኖርወይ ደው ኢልና ሓቅነትና ከም ዘመስከርና፣ ሕጂ ድማ ግዜናን ዓቕምናን ወፊና ምስ መንግስትን ጸጥታን ፖሊስ ኖርወይ ተሓባቢርና ዝተሓተትናዮ ተወሳኺ ሓበሬታን ዶኩመንትን ኣብ ምቕባል ዕዙዝ ተራ ክንጻወት፣ ንኣብ ፕላን ኤ ዝነጥፉ ኣባላትና ድማ ድርዒ ኮይንና ክንሕግዞም ናይ ነፍሲ ወከፍ ኣባል ግዴታ ምዃኑ ደጊምና ነተሓሳስብ። ስለዚ ናይ ቀጻሊ ስራሕና ዕዉት ንምግባር ውድብና ነሐይል። ኖርወይ ዓንዲ ፍትሕን ዲሞክራስን ደኣ እምበር፣ ንኣብ ዲሞክራሲ ተሓቢኡ ፍትሒ ህዝቡ ዝረግጽ፣ ብፍቓዱ ባርያ ምልኪ ዝኸውን ረመጽ እያ። ዓወትና ብቕልጽምና። መሪሕነት ብርጌድ ንሓመዱ ኖርወይ።